سلام كمي توعلو كمي تمسيو زي خبركم تخاتلتنا نلوم خا نمبصح تمال اسمرا زاتوه مرحي هاجر الصوماليا حسن الشيخ محمدن لوم 10 تقمتي اسمرا خاطو تصبيح زغبرلو مرحي هاجر ግብፂ عبد الفتاح السيسن زملكت اوانا وخنታት አመልኪቱን ዝወፀ ጽሑፍ ናባኹም ነብሎ ምክትታልኩም ንዕድም ትማሊ 9 ጥቅምቲ 2024 بمسرت ዕድመ መንግስቲ ኤርትራ ፕሬዚደንት ፌደራላዊት ሪፐብሊክ ሶማሊያ حسن الشيخ محمدን ልኡኹን ንሰለስተ መዓልታት ዝጸንሕ ወግዓዊ ውዕደት ንምክያድ ኣብ ሰዓታት ምሸት ኣስመራ ምእታው ዝፍለጥ እዩ። ፕሬዚደንት حسن الشيخ محمد ሚኒስትር ጉዳያት ወጻኢ ኣሕመድ ሙዓሊም ፊቅ ዝሓቆፈ ልኡኽ ሶማልያ ኣብ ኣህጉራዊ ማዕርፎ ነፈርቲ ኣስመራ ኣብ ዝበፅሓሉ ብፕሬዚደንት ኢሳያስ ኣፈወርቂ ምዉቕ ኣቀባብላ ተገይርሎ ክልቲኦም መራሕቲ ሃገራት ኣብ መንጎ ክልቲአን ሃገራት ዘሎ ኩሉ መድያዊ ክልተኣዊ ምትሕግጋዝ ከምኡውን ንክልቲአን ሃገራት ኣብ ዘገድስ ዞባውን ኣህጉራውን ጉዳያት ዝያዳ ንምዕባይ ክዘራረቡ ምዃኖም ድማ ተሓቢሩ እዚ ከምዚ ኢሉ እንከሎ ፕሬዚደንት ሃገረ ግብፂ ዓብደልፈታሕ አልሲሲ ሎሚ 10 ጥቅምቲ 2024 ናብ ኣስመራ ኤርትራ ናይ ስራሕ ምብፃሕ ክገብር ምዃኑ ኢጅፕት ቱዴይ ገሊፃ ፕሬዚደንት አልሲሲ ኣብዚ ናይ ኣስመራ ዕዶቱ ኣብ ክልተኣዊ ዝምድናታትን ዞባዊ ፀጥታን ኣብ ዘተኮረ ዛዕባ ምስ ፕሬዚደንት ኢሳያስ ኣፈወርቂ ክዘራረቡ ምዃኖም ተሓቢሩሎ ኣብቲ መደብ ንፀጥታን ርግኣትን ቀይሕ ባሕርን ቀርኒ ኣፍሪካን ከምኡውን ንምዕባለን ብልፅግናን ህዝብታት እዚ ዞባ ዛዕባ ጌርካ ከም ዝዝተየሉ እቲ መግለፂ ወሲኹ የረድእ እዚ ብመሰረት ዕድመ ፕሬዚደንት ኢሳያስ ኣፈወርቂ ናብ ኣስመራ ዘምርሕ ዘሎ ፕሬዚደንት አልሲሲ እቲ ትማሊ 9 ጥቅምቲ ኣስመራ ዝኣተወ መራሒ ሃገረ ሶማልያ حسن الشيخ محمد ገና ኣብ ኣስመራ ኣብ ዘለወሉ ብምዃኑ ስሉሳዊ ስምምዓትን ርድዳኣትን ክገብሩ ከም ዝኽእሉ እውን ይግመት ከም ዝፍለጥ ኣብ ዝሓለፈ መስከረም ፕሬዚደንት ኢሳያስ ኣፈወርቂ ንሓላፊ ፀጥታ ሃገረ ግብፂ ዓባስ ካመልን ሚኒስትር ወፃኢ ጉዳያት ግብፂ ባድር ዓብደልጣይ ኣብ ኣስመራ ተቐቢሉ ኣዘራሪቡ ከም ዝነበረ ዝፍለጥ እዩ ኣብ ትርክብ ንሰላምን ርግኣትን እቲ ኣብ ሱዳን ዘሎ ኩነታትን ንሓድነትን ፀጥታን መላእ ሶማልያን ዘተኮረ ክልተኣዊ ስምምዓትን ምርድዳእን ከም ዝገበሩ ዝዝከር እዩ ፕሬዚደንት ኢሳያስ እውን ምስ መራሒ ፕሬዚደንት አልሲሲ ኣብ ወርሒ ለካቲት 2024 ኣብ ሃገረ ግብፂ ካይሮ ተራኺቡ ንክልተኣዊ ዝምድናታት ንቁጠባዊ ንግዳውን ፀጥታውን ምትሕግጋዝ ከም ዝዘተዩ ናይ ሽዑ ሰነዳት ይሕብሩ ኣብቲ ግዜቲ ኣብ ፍልስጤም ኣብ ዝነበረ ሃዋህው ብህፁፅ ኩናት ደው ክብልን ሰብኣዊ ሓገዝ ንግዳያት ብዘይ ገደብ ክኣቱን ብዞባ ደረጃ ፃውዒት ከም ዝገበሩ ዝዝከር እዩ ከምኡውን ንሓድነት ሃገረ ሶማልያን ንርግኣት ሱዳንን እውን ወሲኾም ከም ዝተዘራረቡ ሰነዳት ይሕብሩ ክልቲኦም መራሕቲ ቅድም ኢሎም እውን ኣብ ዝሓለፈ ዓመት ወርሒ ሕዳር ኣብ ሪያድ ኣብ ዝተረኸብሉ ንፀጥታን ርግኣትን ቀርኒ ኣፍሪቃ ሱዳን ሶማልያን ቀይሕ ባሕርን ኣተኪሮም ከም ዝተዛተዩ ሰነዳት ይሕብሩ ኣብ ዝሓለፈ ወርሒ ነሓሰ ወፃኢ ጉዳያት ኤርትራ ሚኒስትር ዑስማን ሳልሕ ናብ ሃገረ ግብፂ ኣብ ዘምርሓሉ ምስ ፕሬዚደንት አልሲሲ ተራኺቦም ኣብ ተመሳሳሊ ዛዕባ ምዝራቦም ናይ ቀረባ ተዘክሩ እዩ ዝኸበርኩም ተኸታተልቲ መደብና ንህሉ ኩነታት ኣመልኪቱ ዝወፀ ጽሑፍ እዚ ክትከታተሉ ፀኒሕኹም ስለምክትታልኩም ንመስግን ሮኽ ማለት ኢኮኖሚክ ስራችንን ከሰራን ፖለቲካ ስብራቶቻችንን በውይይት ከፈታን የኛ ኢንፍሉዌንስ እዚች ሰፈር የሚቀር አይመስለኝም ቢፈለግም ባይፈለግም ነገር ግን ቀይ ባህርን በሚመለከት ሰላም ለማምጣት ከሆነ ሐሳቡ ኢትዮጵያ የሌለችበት ሰላም ማረጋገጥ ከባድ ነው አስቡት 110 ሚሊዮን 10 እንኳን ከፈሰሰ መከራ ነው የሚያመጣው ሰላም ይፈልግ ኃይል በትብብር መስራት ይኖርበታል ይጠቅመዋል ብለን እናምናለን በዚህ መንፈስ ማየት ጥሩ ነው ጊዜው እያየ ይፈታል ከመንገድ እየተጋራ መኖር አለብን እንጂ የኛ ሲሆን ችግር የሌለው የሚወሰድ ከዚያ ሲሆን ግን የማይጠየቅ ከሆነ ፌርነስ የለም ጀስት ደግሞ ከሌለ የጊዜ ጉዳይ ነው ያጣላል ፌርነስ የለም ጀስት ደግሞ ከሌለ የጊዜ ጉዳይ ነው ያጣላል አሉላ አባ ነጋ ራሱ ቀይ ባህር የኢትዮጵያ የተፈጥሮ ወሰን ሆኖ ኖሯል ይኖራል ይላል ኔቸር ቅድም ነግሬያችኋለሁ ሱናሚው ሲመጣ ወፎቹ ገብቷቸዋል ከላይ ተፈጥሮ ማየት ኢምፖርታንት ስለሆነ ሁለተኛ አክሱማይት ኪንግደም ይሄ እስካሁን ማውራችሁ ከታሪክ አንፃር ነው አባቶቻችን ምን አሉ እንደገና ሂስቶሪካሊ ምን ፋክት አለው ሚለውን ለማሳየት
አክሱማይት ኪንግደም የሚባለው የምታዩት ማፕ ነው። ምክንያት ሰው የሚከብ ሰው የለም እና ኤርትራ ከግብጽ ጋር ተገናኘች እና እንደዚህ አለች ምናምን የተባለ ይወራል። ወደዚህም ይዞራል። አይታችሁ ከሆነ በዚህ ሳይድ ሙሉና በዚህ ሳይድ ሙሉ ቀይ ባህርን ኦልሞስት አብዛኛውን ፓርት የሚቆጣጠረው አክሱማይት ኪንግደም ነበር። በመደመር ትውልድ ላይ ለቀይ ባህር ስንቀርብ እና ስንርቅ የሚለው ቤዝድ ኦን ዲስ ነው። ዝም ብሎ አይደለም፣ ቤዝድ ኦን ታሪክ ነው። የቀረብን ጊዜ የአክሱም ኪንግደም ተብለን ከዓለም ካሉ ጥቂት ኪንግደሞች አንዱ ነበርን። 10 ከነበሩ ኃያላን አንዱ ነበርን። 20 ከነበሩ አንዱ ነበርን። ስንርቅሳ እና ይሄ ምንም ሎጂካል ነው፣ ምንም ችግር የለበትም ማለት ነው። ዋናው ችግር የሚመጣው እንዴት ነው የምንቀርበው ነው። 120 ሚሊዮን ስለሆንኩ ጉልበት ስላለኝ መከላከያ ስላለኝ አየር ስላለኝ ሰው ደብድቤ ገድዬ ነው ወይ የምቀርበው ያላችሁ እንደሆነ እንደዛ ማድረግ የለብንም። በግድያ በጦርነት መሆን የለበትም። በግድያና በጦርነት ደግሞ እንዳይሆን ፋክትን ዲናይ ማድረግ ሲል ማድረግ ደግሞ ትክክል አይደለም።